ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ብሩኻት፣ ናይ ሎማዓንቲ ኣርእስትና ኢየሱስ ክርስቶስ ጎይታ እዩ። ፍልጠት እዩ ትብል። ፍልጠት ሲ፣ ሓደ ሰብ ማለት ስኒ፣ ሕጂ ፍልጠት ክትብል ከለኻስ፣ ኣነ ንሓደ ሰብ ክፈልጦ ከለኹን ውሽጡ ክትፈልጦን ይፈላለ፣ ሓቂ። ካልእ ከዓ እንታይ ይብለካ? ይፈልጦ እየ፣ በዚ ክሓልፍ ከሎስ ይፈልጦ እየ፣ ይርኤ። ሰላምታ ከለካ ዶ ትብሎስ? የብለይን፣ ይርኤ ጥራይ። ካልኣይ እቲ ሓደ ትፈልጦ ከዓ እንታይ እዩ? እወ፣ ደሓን ዝኾነ ሰላምታ ኣለና እምበር እኳ ብዙሕ ኣይንዕልን ኢና ገለ ኢኻ ትብል። ትኽክል ድሕር ጌርካ ትፈልጦ ኾንካ፣ መቕርበይ እንድዩ፣ ንዑ ደኣ ባዕለይ ኣለኹ ኢኻ ትብሎ። እንድሕር ካብቲ ሰብ ገለ ነገር እንድሕር ደሊኻ፣ እንታይ ኢኻ ትብል? ዋ፣ ንኹስቶ ባዕለይ ኣለኹ ኢኻ። እንታይ ጸገም ኣሎ ድዩ ገለ ኢኻ ትብል፣ ሓቂ? ብፍላይ ከምዚ ደሓን ዝኾነ እንድሕር ፖዚሽን ኣለዎ ኮይኑ ገለ እሞ፣ ዋ፣ ዘመድካ እዩ ወይ ዓርክኻ እዩ ገለ ኢኻ ትብሎ። ጽቡቅ ጌርካ እንታይ ትገብሮ መሲልኩም? ስሊኡ ዝኾነ ነገር ክግበረልካስ እንታይ ትገብር? ኣጥቢቅካ ኢኻ ትሓትት። ኢየሱስ ክርስቶስ ጎይታ እዩ። ንሕና ግን ኢየሱስ ክርስቶስ ጎይታ እዩ። ሰኣን ፍልጠትና ሲ፣ ሓደ ሓደ ግዜ እንታይ ንገብር ኢና መሲልኩም? እፈልጥ እየ እንዳበልና ሲ፣ ሓንሳእ ሓንሳእ ምርኻብ ንስእን ኢና። ሕጂ ኣምላኽ መን ምዃኑ እንተንበሃል፣ ዋ፣ ኩላና ንፈልጥ ኣምላኽ ኢና። ግን ብምንታይ ኢና ንፈልጥ? ግዜ ክትወስድ ኣለካ። ምስኡ ክትዘራረብ ኣለካ። ወይ ከዓ እንታይ ይብለና ካብ ቃሉ? ክልተ ወይ ሰለስተ ኾንካ። ንምንታይ ክልተ ወይ ሰለስተ ዝብለካ? ሓይሊ። ሓይሊ እንድሕር ዘይብልካ፣ ኢየሱስ ክርስቶስ ጎይታ። ንምንታይ ዲኻ ሓደ ኣብ ስልጣን ዘሎ፣ ከምዚ ክንብሎ ጸናሕናሲ፣ ኣብ ስልጣን ዘሎ ሰብ እንድሕር ትፈልጦ ኾንካስ፣ ኣጥቢቑ ሓተካ እሞ ክትዛረበለይ ድብለካ? ኣብታ ቦታ ሓይልን ስልጣንን ስለ ዘለዎ ኢኻ፣ ሓቂ? ኣብታ ቦታ እንታይ ንብል ኣለና? ሓይልን ስልጣንን ስለ ዘለዎ ኢኻ ንዑ እንታይ ግበረለይ ትብሎ? ኢየሱስ ክርስቶስ ጎይታ እዩ። ተዛረበለይ ትብሎ። እሱ ኸዓ በቲ ትፈትዎ ስለ መጺኻዮ ዘለኻ እንታይ ክብለካ እዩ? ጸገም የለን። ትሓልፍ። እሞ ኩሉ ግዜ ከምኣ ድያ? ናይ ሰብ ነገር ኩሉ ግዜ መቐጸልታ የብላን። ሓቂ? እንታይ ክብለካ ክእል እዩ ድመጽእ? ዝሓለፈ ጽቡቅ ገይረልካ እየ፣ ሕጂ ተተሓታትት እያ እዛ ነገር እዚኣ። እንታይ ክብል እዩ? ክስሕበላ እየ ክብለካ እዩ። ኢየሱስ ክርስቶስ ጎይታ እዩ። ከምዚ ሓውና ክብላ ዝጸንሐ ግን፣ እንድሕር ንኣምላኽ ብደንቢ ፈሊጥካዮ ግን፣ ሎሚ ሕሊፍልካ፣ ጽባሕ ከኣ ክሕልፈልካ እዩ። ኣይዓጥባን እዩ። ኣብ ቃል ኣምላኽ እንታይ ድብል ኣሎ መሲሉ? ኣነ ዝኸፈትኮስ መን ዓጽዎ? ኣነ ዝዓጸውኮ ኮ እንታይ ይብል? መን ዓጽዎ? ሕጂ ኢየሱስ ክርስቶስ ጎይታ እዩ። ለምነኒ እሞ ወሰናት ምድሪ እንታይ ክብረካ እዩ? ክህበካ እዩ ድብል ጽሑፍ ኣለና፣ ምሽ? እሞ ብሩኻን፣ ብፍልጠት ካብ ልቢ እንድሕር ንኣምላኽ ለሚናያሲ፣ ኢየሱስ ክርስቶስ ጎይታ እዩ። ደሓን እቲ ክሳዕ ወሰናት ምድሪ ድብል፣ ስጋዕ ጫፍ ምድሪ ድብል ዘሎ እሞ ገፊሕ ገለ እሞ ደሓን ይጽናሓልና እሞ ንሱ እንዳተላመድካ፣ እንዳተላመድካ ምስ ከድካ ክበቃ እዩ። ግን ሓንሳእ ሓንሳእ ሲ ንህይወትና ዝኸውን ፍልጠት፣ ማለት ምስ ኣምላኽ ዘለና ቅርበት እዩ ዝብል ዘለኹ። ከመይ ኣለና? ሓደ ምስ ኣምላኽ ክትመላለስ እንድሕር ኮንካ፣ ቃል ፍልጠት ክህልወካ እዩ። ሕጂ ከምዚ ክንገልጾ ዝጸናሕና፣ ንስኻትኩም ንዓይ ትፈልጡኒ፣ ኣነ ንዓኻትኩም ፈልጥ፣ እዚ ኮና ንብል ዘለና። ንኣምላኽ ክትፈልጦ ግን ኢየሱስ ክርስቶስ ጎይታ እዩ። ኪዱ ብስም ኣብን ወልድን መንፈስ ቅዱስን እናመሃርኩም እንታይ ግበርዎም ኢሎም። ቃል ኣምላኽ እኮ ትደግሞ ኢኻ እምበር፣ ብሩኻት ሓድሽ ኣይትጽበን ኢኻ። ሓድሽ ትጽበ እንድሕር ኮንካ፣ ድምጹ ክትሰምዕ ምስ ጀመርካ እዩ። ምስ ፈለጥካ ኢኻ ሓድሽ ትሰምዕ። እንታይ ሓንቲ ግዜ ሲ እንታይ ትብል ኣላ መሲልኩም? ሓድሽ ፍቕርስ ትውዳእ ድያ ኮይና? I don't know። ናይ ጎይታ ግን ኣይትውዳእ። ናይ ጎይታ ፍቕሪ ይትውዳእ። ናይ ጎይታ ፍልጠት ኣይትውዳእ። ኣብቲኣ ግን ትውዳእ እያ ብሩኻት። ይባተኹ ከማን፣ ትባተኽ ከማን። ንጎይታ ተፈሊጥካያ ግን እሱ ክበትካ፣ እሱ እሞ ብወዱ ብኢየሱስ ክርስቶስ ናይ ዘለኣለም ህይወት ኣፍቂርካ። ማሕተሙ ገይሩ ሓቲምና። ዋላ ኣብቲ ጽሑፍ እንታይ እዩ ድብል? ንሞት ሓንሳእ ንሓዋሩ ስዒርዎ እዩ። ንሞት ሓንሳእ ንሓዋሩ ስዒርዎ። ኣብቲ ዝሰዓረ የሱስ ክርስቶስ ከመይ እዩ ፍልጠትካ? ኣብቲ ዝሰዓረ የሱስ ክርስቶስ ሲ ሓሳብካ ከመይ እዩ? ሕጂ ሕጂ ንሓሳብ ሰይጣን ተፈሊጥካ፣ ንሓሳብ ክርስቶስ ክትፈልጦ ከዓኒ ቀሊል እዩ። ኢየሱስ ክርስቶስ ጎይታ እዩ። እስኪ ካብ መጽሓፍ ቅዱስ እናረኣና፣ እንድሕር ብደንቢ ንኣምላኽ ብፍላይ ብሩኻት፣ ሓንቲ ነገር ክብለኩም። ደቅና ኣነ ሰሙን ሙሉእ ከምኡ እየ ክብል ቀኒ። ማለትሲ፣ እቲ ናይ ቀደም ተኣሽሙተይ ምለሰለይ እዩ ድብል ዘሎ። ኣባጊዐይሲ እንታይ ገብራ እየን ድብል ብሩኻት? እስከ ኣታ ክብሪ ንኣምላኽ እዩ። ኢየሱስ ክርስቶስ ጎይታ እዩ። ነዚ ኢየሱስ እዚ ክትሰምዖ እንዳኸኣልካ ከለኻሲ ዘይንሰምዕ ክንደይ ኣለና? ሕጂ ኣባጊዐይ ድምፀይ ይሰምዓ እየን ክብል ከሎሲ ኢየሱስ ክርስቶስ ጎይታ እዩ። ትም ተይልካ ዶ ስምዓካ እዩ። እሱ ይሕልወካ እዩ። ምሕላውን ምስማዕን ምፍላጥን በበይኑ እዩ፣ ምሽ? ዋላ ይጸለናን እኮ ይሕልወና እዩ። ዋላ ይለመናን እኮ ይሕልወና እዩ። ንሱሲ እንታይ እዩ ድብለና ኣብቲ ጽሑፍ? እሙን ኮይኑ ይነብር እዩ ድብለና። ግን ከ እንታይ እዩ ድብል? ከይባተኽኩም እንታይ ግበሩ እዩ ድብል? ኣብቲ ጸሎት ሕጂ እንታይ ክትገብር ኢኻ? ክትፈልጥ ኢኻ ብሩኻት። ብዙሕ ነገር ክትፈልጥ ኢኻ። ሓደ እንታይ ይቕይረካ? ጎይታ እንታይ ይቕይረካ ተልኩም ንስታይ እንታይ እስኪ ይቕይረካ? መማለዲ ገብረካ። መን ህበካ ደማልድ ሰብ? መን ህበካ ደማልድ ሰብ? ሎሚ መማለዲ ውሒድ እዩ። ሎሚ ድጽሊ ውሒድ እዩ። ኢየሱስ ክርስቶስ ጎይታ እዩ። ኣብ ግብሪ ሃዋርያት እንድሕር ደኣ ኣንቢብኩሞ፣ ንጎይታ የሱስ ክርስቶስ ምስ ፈሊጦሞ፣ መጀመርታ ኣብ ጸሎት ስለ ዘይነበሩ፣ ኩሎም እንታይ እዮም ኮይኖም? ፈሊጦሞ እዮም፣ ኣቢሎሞ እዮም። ግን ጎይታ እንታይ ኢልዎም? ጸልዩ እዩ ምሽ ኢልዎም። መጀመርታ መዓልቲ ግን ፋሕፋሕ ይኣትዎም ምሽ? ደሓር ግን ኣብቲ ተገለጸሉ ግዜ መንፈስ ቅዱስ ስጋዕ ዝወርድሲ እንታይ ከይትገብሩ ኢልዎም? ከይትወጹ ምሽ ኢልዎም? ኢየሱስ ክርስቶስ ጎይታ እዩ። መንፈስ ቅዱስ ስጋዕ ዝወርድ እቲ ሓቂ መጺኡ እንታይ ክብሩ፣ እንታይ ኢየሱስ ክርስቶስ ጎይታ እዩ። ኣብኣ እንታይ እያ ትብል? እቲ ሓቂ መጺኡ ስጋዕ ዘፍልጠኩም። መንፈስ ቅዱስ ስጋዕ ዝወርድ ንስኻ ከይባተካ ጸሊ። ከፍልጠካ እዩ ንሓቂ፣ ክመርሓካ እዩ ንሓቂ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። እንድሕር ደይጸሊኻ፣ እንድሕር ደይለሚንካ ግን መን ክመርሓካ ትጽበ ኣለኻ? እቲ ሓዊ ይንደድ ትብል ስኒ እንታይ ንዓኻ? እቲ ሓዊ ይንደድ ድብሎ ዘለኹ ኣብ ውሽጠይሲ ክባላዕ ኣለዎ፣ ሓቀይ? ክቃጸል ኣለዎ። እንተዘይተቃጺሉ ከመይ ገይሩ ክወጽእ? ኣብኣ ደስ ዝበለትኒ ነገርሲ ክብሪ ንኣምላኽ እዩ። ጸልዮም መንፈስ ቅዱስ ምስ ወረደሲ ዮሃንስን ጴጥሮስንሲ ክብሪ ንኣምላኽ እዩ። ምጽዋት ጥራይ ዝልምን ሰብ ምሽ ነይሩ? ኣብቲ ኣፍ ደገ ክልተ ቸርች እየን ዘለዋ ሕጂ። የሱስ ክርስቶስ ጎይታ እዩ። እቲኦም ብሕጊ እዮም ደኣምኑ፣ እቲኦም ከኣ መንፈስ ቅዱስ ወሪዶም ብትብዓት ይመላለሱ ኣለዉ። ክብሪ ንኣምላኽ ይኹን። መንፈስ ቅዱስ እንድሕር ወሪድካ ብትብዓት ኢኻ ትመላለስ። ኣሜን። ክብሪ ንኣምላኽ ይኹን። በርከ ትፈልጦ ነገር ኣለካ? ሓዙ፣ ትፈልጦ ነገር ሲ ኣለካ እዩ ዝብል ዘሎ። ንምንታይ? መንፈስ ቅዱስ ኣሎ ምሳኻ። ኣሜን። ንስኻ ትፈልጦ ኢኻ፣ ካልእ ኣይፈለጦን። ኣይፈልጦን እዩ። ንስኻ እንድሕር ፈሊጥካዮ ግን ካልእ ፍለጦ ይፍለጦ፣ ንስኻ ኢኻ ትፈልጦ። ኣነ እሶም እንታይ እዮም ኢሎም? ኣብቲ ቤት መቕደስ ምስ ከዱሲ፣ በጃኹም ገለ ይጥይጥምት ገለ ይሃብኒ እዩ ዝብል ዘሎ። እቶም ስድርኡ ኸ ክትከበሉ ስለ ዝደልዩ ኩሉ ግዜ ስንኩል ምዃኑ ፈሊጦም ሓፍ ኣቢሎም ኣበይ ይገብርዎ? ኣብቲ ኣፍ ደገ። ኮነ ኢሎም እዮም ኮፍ ደብልዎ። ኣምላኽና ኸኣ ኮነ ኢሉ እዩ ዝሰርሕ ግን። ኣሜን። ኣታ ኣምላኽ ኮነ ኢሉ እዩ ዝሰርሕ። ኢየሱስ ክርስቶስ ጎይታ። ጥራይ ጸሊ እሞኒ ኣምላኽሲ ኮነ ኢሉ እዩ ዝሰርሕ። ክብሪ ንኣምላኽ እዩ። ንዮሃንስን ንጴጥሮስንሲ ገለ ደልዩሲ ጠሚትዎ። ሃቡኒ ማለት እያ። ሃቡኒ። እሶም ከዓ የብሎምን። ናይ ጅባ የብሎምን። ናይ ሰማይ ግን ኣለዎም። ጎይታ ስሙ ይባረክ። ኣሜን። ናይ ሰማይሲ ኣለዎም ይብለካ ኣሎ። ሃሌሉያ። ናይ ሰማይሲ ኣሎ። ዘለና ይብልና። እቲ ዘለኒ ግን እንታይ ገብረካ ኣለኹ ኢልዎ። ጴጥሮስ ንየሱስ ፈልጦ ዶ ይፈልጦ? መዓስ ይፈሊጥዎ ግን ሓዝ። ምስ ጸለዩ፣ መንፈስ ቅዱስ ምስ ወረደ። ኢየሱስ ክርስቶስ ጎይታ። እቲ ደሓን ንግደፎ፣ ኣብቲ ንግደፍ። ንምንታይሲ መንፈስ ቅዱስ ከይወረደሲ ኣብዚ ምድሪ እንታይ ማለት እዩ? ምንታይ ክትርዳእና እየ ትዛረብ ዘለኹ እምበር ጴጥሮስ ይፈልጥ እዩ። ትርዳእና ኣላ እታ ሓሳብ? ኢየሱስ ክርስቶስ ጎይታ። እቲ ዘለና የሱስ ክርስቶስ እንታይ ንገብረካ ኣለና ኢሎሞ? እንታይ ኢሎሞ? ንህበካ ኣለና ኢሎሞ። ኣታ ክብሪ ንኣምላኽ እዩ። ኢየሱስ ክርስቶስ ጎይታ። ሓፍ ኢሉ ብድድ፣ ሓፍ ኢሉ ብድድ። ኢየሱስ ክርስቶስ ጎይታ። ብድድ ዘብል ሓይሊ ኣሎ። ኣሜን። ብድድ ዘብል ሓይሊስ ኣሎ። ኣሜን። እቲ ካልእ ኣይንፈልጥን ኢና፣ ናይ ጁባ ናይ ገለ ንዓኻሲ ኣይምልከተናን እዩ ክንህበካ እኮ እዮም ኢሎም። እቲ ዘለና ግን ንህበካ ኣለና። ተስእ። ኢየሱስ ክርስቶስ ጎይታ እዩ። ኣሜን። ኣብቲ ቤት መቕደስ ጠጠው ኢሉሲ ምስኦም ጎይታ ዘሕወየኒ ይብል ከምዚ ኢሉ። ጎይታ ዘሕወየኒ። እቲኦም ከዓ ተጠራጢሮም፣ ከመይ ጌራ እዚኣ ትኸውን? ከመይ ጌራ? ሕሰቡ፣ ምሳይ ኮንኩም ሕሰቡ ብኻ። ኣብቲ ቤት መቕደስ ኣሎ። ኣብቲ ቤት መቕደስ ኮይኑሲ፣ ከምዚ ኮይኖምሲ፣ እስኹም ከዓ ከምኡ በሉ። ከመይ ጌራ ትሓዊ እዚ? እዚ ከመይ ጌሩ ይሓዊ በሉ። ኢየሱስ ክርስቶስ ጎይታ እዩ። ብዙሕ ሕቶ እዩ ኮይኑ። ስለምንታይ ብዙሕ ሕቶ ኮይኑ መሰልኩም? ስለ ዘይፈለጥዎ ንየሱስ። ኢየሱስ ክርስቶስ ጎይታ እዩ። ምእንቲ ኢድ ጎይታ ክትፍለጥ ስኒ እዩ መጀመርታ ድሓወ እዩ። ኣብታ ጽሕፍቲ ከምኡ እያ ትርዳእካ ብኻ። ጎይታ ክፍለጥ እንድሕር ኮይኑ ተኣምራት እዩ ዝገብር። እስኻ ጸሊ፣ እስኻ ለምን፣ እስኻ ኣንብብ፣ እስኻ ናብ ጎይታ ቅረብ፣ ጎይታ ሓደ ነገር ክገብር እዩ ብኣኻ። ኢየሱስ ክርስቶስ ጎይታ እዩ። ምሽ ጸልዮም ወጺኦም፣ ጸልዮም ወጺኦም። ገና ክንቅጽል ኢና። ኢየሱስ ክርስቶስ ጎይታ እዩ። እንታይ ኢሉ? እዚ እቲ ንስኻትኩም ዝሰቀልኩሞ ንሱ ኢና፣ እንታይ ኢና ብስሙ ዝገበርናዮ። ካባናስ ወላ ሓንቲ ዝኾነት ነገር የላን ኢሎም ዶ ይበሎም? ከምኡ ኢሎም ዶ ጴጥሮስ ኣይበሎም? ኢየሱስ ክርስቶስ ጎይታ እዩ። ኣይ፣ እዚኦም መሊሶም እንታይ ክገብሩና እዮም ኢሎም። ንዓና እቲ መርገምሲ ናባና ከምጽዎ እዮም፣ እቲ ሓጢኣትሲ ናባና ከምጽዎ እዮም ኢሎም መሊሶም ናብ ዘይተደልየ ሓሳብ ከይዱ። ኢየሱስ ክርስቶስ ጎይታ እዩ። ግን ኣብታ እቲ ልሙስ እቲ እግሩ ዘይንቀሳቐስ ዝነበረ ግን ብሰንኩ ግን ክንደይ ነብሳት ተቐቢለን እዩ? 3000 ነብሳት። ኢየሱስ ክርስቶስ ጎይታ እዩ። ከመይ ጌራ ምስ ኮነሲ ጫው ጫው እዩ ዝኸውን ብሩኻት። መን ይሕውዮ? ኢየሱስ። መን ይሕውይዎ? ኢየሱስ። መን ይሕውይዎ? ኢየሱስ። ስሙ ይባረኽ። ኣሜን። ኢየሱስ ስሙ ይባረኽ። ሕጂ ኣሜን። ኢየሱስ ክርስቶስ ጎይታ። ኣሜን። ደሓር ምስ ኣፍርሕዎም፣ ምስ ኣበልዎም ከዓሲ፣ በሉ፣ ተኣሽሙ ግብርን ተኣምራትን ሓይሉን ክንርእሲ እንታይ ንግበር ተባሂሎም ከዓሹ። ንጸሊ ተባሂሎም። ኢየሱስ ክርስቶስ ጎይታ። ኣሜን። ክብሪ ንኣምላኽ ይኹን። ኣሜን። ድሕሪኡ ኸዓ ክንደይ ነብሳት ተቐቢለን ይብለና? 2000። ቶታል ክንደይ ኮይኖም ኣለዉ? ክንደይ ክብለኩም ጸኒሐ? ክንደይ ኮይኖም ኣለዉ? 5000 ኮይኖም ኣለዉ። ካብኡ ንንየው ግን እንታይ እያ ትብል መሲልኩም? መቑጸሪ ይብሉ። ክብሪ ንኣምላኽ። ሓይሊ ጎይታ እንዳተገልጸ፣ ሓይሊ ጎይታ እንዳተፈልጠ እንድሕር ከይዱ፣ ምድሓን ነብሳ ወሰን የብሉ። ኢየሱስ ክርስቶስ ጎይታ። ስለዚ ንኣምላኽ ከመይ ኢና ንፈልጦ ብሩኻት? ግደፎ፣ ናይ ዝሓለፈ ግደፎ፣ ጉሓፎ፣ ጉሓፎ። ካብ ሕጂ እንድሕር ጀሚርና፣ ክብሪ ንኣምላኽ እዩ። ኣሜን። ካብ ሕጂ ኢየሱስ ክርስቶስ ጎይታ እዩ። ኣምላኽ ካብ ሕጂ ድሕሪ ሕጂ፣ ካብ ሕጂ፣ ካብዛ ሰዓት እዚኣ ጎይታ ክፈልጠካ ኣለኹ፣ ኩሉ መንገደይ እለየኒ እንድሕር ኢልካ፣ ኣድዩ ንሓድሽ ነገር ክገብረልካ። ናይ ተኣምራት ኣምላኽ ንብሎ ደኣ ንምንታይ? ክብሪ ንኣምላኽ ይኹን። ስለዚ ሲ ኣብ ሆሴዕ 4:6 ተንብበለይ ኢኻ እሞ፣ ከምኡ ፍልጠት እንታይ ከም ድብል ከዓኒ ክንርኢ ኢና እሞ፣ ኢየሱስ ክርስቶስ ጎይታ እዩ። ጎይታ ስሙ ይባረኽ። ሆሴዕ እስኪ ንኺድ ብሩኻት። ኩላህና ነቲ መጽሓፍ ቅዱስና ንገልጽሎ እሞ። 4። ህዝበይ ሳን ፍልጠት ይጠፍእ፣ እዋ። ፍልጠት ስለ ዝኣበኻ፣ ኣነ ድማ ካህን ከይትኾነኒ ክኣብየካ እየ። ሕጊ ኣምላኽካ ስለ ዝረሳዕኻ፣ ኣነ ኸኣ ንደቅኻ ክርስዖም እየ። ኢየሱስ ክርስቶስ ጎይታ እዩ። ሕጂ ኣብዚኣ ንሓዛ ኣቦኻ። ብክርስቶስ ኩላህና ካህናት ዲና ኣይኮንናን? እዋ። ዝጠራጠር ሰብ ኣሎ? እሞ ፍልጠት ሓዝ። ፍልጠት ሓዝ። ፍልጠት ክንብል ከለና ብጸሎት ዕበ፣ ብቃል ኣምላኽ፣ ብኹሉ ተለውጥ። እምበር ካህን ኢልካ ኮፍ እንድሕር ኢልካ ትሰርሕ ድያ? ትሰርሕ ድያ? ትሰርሕ? ኣይትሰርሕን እያ፣ ሓቂ። እንታይ ክትገብር ኣለካ? ካህን ሲ እንታይ እዩ ዝገብር? ያ፣ ኢየሱስ ክርስቶስ ጎይታ። ስለዚ ኣምላኽ ካህኑ ክትከውን እንድሕር ኮንካሲ እንታይ ክትከውን ኣለካ? እቲ ፍልጠት መሊኡ ይሕደርኩም እዩ፣ ምሽ ትብለና? ብቓል ፍልጠት ስኒ ኣብ ነንሕድሕድኩም ከኣ እንታይ ይብለና? ብሩኻት፣ ኣነ እኳ እዚኣ ደለናያ እዚኣ ቁርብተይ ኣይትጽለቁ። ሓደ ሓደ ግዜ ክንእከብ ከለና ከም ድላይና ስለ ንዘራረብ ዕቤት ኣብዚ ኢኻ ትረኽቦ። ማለት ኣምላኽ ኣይረድእን እዩ ማለት ኣይኮንኩን። ዓቢ ነይሩ ተትኸውን በቲ ማለትሲ፣ በቃ ገሊኡ እንታይ እዩ ዝኾን መሲልኩም? ናይ ሎማዓንቲ ቃል ፍልጠት ጥራይ በሊዑ ወይ ከዓ ተመጊቡ ድኸይ ዝጓስዮ እዩ። ኣብዚኣ ግን ብሩኻት ኢየሱስ ክርስቶስ ጎይታ እዩ። ሒደት ከለኻ ኢኻ ነቲ መጓሰ እንታይ ትገብሮ? ትኸስበሉ። እዚኣ ሓዝዋ ኣለኻ። ኣነ ጎይታ ኣብ ምንታይ እዩ ለዊጡካ ተልኩምኒ? ብክልተ ብሰለስተ። 3 ዓመት፣ 4 ዓመት ከምኡ ከይዳ። በቃ ነንሕድሕድና እህ ክንብል ንውዕል። ነቲ ቃል ኣምላኽ እንዳመልኣና፣ እንዳመልኣና፣ እንዳመልኣና እንዳኸድና፣ ብጸሎት ከኣ እንዳተለወጥና፣ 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 እንዳተለወጥና ንኸይድ ጌርና። ኢየሱስ ክርስቶስ ጎይታ እዩ። ሕጂ እንድሕር ዋላ ባዕልኹም ቆጸራ ግበሩ። ተዘራረቡ ብቃል ኣምላኽ። ሃዋርያ ጳውሎስ ንሰብ ቤርያ ምሽ ትብል እያ? ክንደይ ድዮም ብዙሓት? ከምዚ ዓቢ ጉባኤ ገለ ምሽ መስለና፣ ኣብዚ ክትሪኣ ከለኻ የብሎምን። የብሎምን። 12 ድዮም 11 ሰባት እዮም። ንዓ ካበይ ኢኻ ኣምጺኻዮ ነቲ ቃል ኣምላኽ እብልዎ ነይሮም። እስኪ ኣርእየና፣ ካበይ ኢኻ? ሓቂ ድዩ ሓሶት? ኢየሱስ ክርስቶስ ጎይታ እዩ። እስኺ ንሓውኺ እንታይ ኢኺ? መረድኢት፣ መግለጺት። ኣነ ንሓወይ እንታይ እየ? መረድኢ እየ፣ መግለጺ። ከም ሰብ በርያ ኢሂን ምሂን ክንበሃል። ክርስቶስ ከመይ መጺኡ? ክርስቶስ ካበይ ተወሊዱ? ክርስቶስ መዓስ ክምለስ እዩ? እንድሕር ኢልካ፣ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ስለዚ ነታ ፍልጠት ሓለፋ ተብላ እንዳሰዓብና፣ እንዳሰዓብና እንተኸድናሲ፣ ንክርስቶስ እናፈለጥና፣ ግብርን ተኣምራቱን ከኣ እንዳርኣና ክንከይድ ኢና እሞ፣ ጎይታ ስሙ ይባረክ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ጎይታ ስሙ ይባረክ። ኣሜን። ብሩኻት፣ ኣብ ዳንኤል ክንከይድ እሞ፣ ዳንኤል ክንከይድ። ደሓን ከ ቁሩብ ኣይመሓኒ እምበር ብዙሕ ነገር እዩ ዘለና። ዳንኤል እስኪ ንኸይድ ብሩኻት። ዳንኤል ምዕራፍ 1 እስኪ ንኸይድ። ጥቕሲ 17 ካብ 16 ተንቢብካለይ ፍሬ። ሽዑ እቲ መጋቢ ነቲ ድርጎኦም ድርጎኦም ዝሰትይዎ ወይንን ኣትረፈ፣ ጥረ ሃቦ። ኣምላኽ ከኣ ነዞም ኣርባዕተ መንእሰይ እዚኦም ፍልጠት ብኹሉ መጽሓፍትን ጥበብን ከኣ ምስትውዓል ሃቦም። ዳንኤል ድማ ኩሉ ራእያትን ሕልምታትን የስተውዕል ነበረ። ኢየሱስ ክርስቶስ ጎይታ እዩ። ደሓን፣ ክስታይ፣ እስከ ካብ ጥቕሲ 15 ብባሞ ምእንታን ብርህ ክትብለና። ኢየሱስ ክርስቶስ ጎይታ እዩ። እተን 10 መዓልቲ ምስ ተወድኣ ኸኣ፣ ካብ ኩሎም እቶም መብልዕ ንጉስ ዝበልዑ መንእሰያት ዝበለጸ ገጾም በሪሁን ኣጥቂሮምን ተራእዩ። ሽዑ እቲ መጋቢ ነቲ ዳርጎም ብልዕን ዝሰትይዎ ወይንን ኣትሪፉ ጥረ ሃቦም። ሓዝዋ እዚኣ ብረኸት፣ ተባረኽ። ኣምላኽ ከኣ ነዞም ኣርባዕተ መንእሰይ እዚኦም ፍልጠት ብኹሉ መጽሓፍትን ጥበብን ከኣ ምስትውዓል ሃቦም። ዳንኤል ድማ ኩሉ ራእያትን ሕልምታትን የስተውዕል ነበረ። ኢየሱስ ክርስቶስ ጎይታ እዩ። ኣሜን። ናይዚኦም በዓል ዳንኤል ስኒ ህይወቶም ኣዝዩ ባህ ዝብለካ እዩ። ኢየሱስ ክርስቶስ ጎይታ እዩ። ሓደ ነገር ምስ ተሓተቱ ሲ፣ ማለት መብልዒ ምሽ ኣሎ፣ ነቶም ወተሃደራት ሲ ገለ ነገር ተኣዚዙሎም ጥዑይ ክኾኑ፣ ገለ ክኾኑ፣ ኢየሱስ ክርስቶስ ጎይታ እዩ። ግን እዚኣቶም ንኣምላኽ ጽቡቅ ገይሮም ዝፈልጡ ሰባት እዮም። ነቲ ናይ ዝነበረ ናይ ንጉስ ተኣሽሙሲ ተሓሲሞም ንኻልእ ነብሶም ኣሕሊፎም ክህቡ ይደልዩ። ኣብዚኣ እንታይ እያ ትብል ዘላ መሲልኩም? ንዓናሲ፣ ንዓና ንገለ መዓልታትሲ ዕድል ሃበና እያ። ባህ ኣይትብለኩም? ኣንብባ፣ ኣነ ከይብላ ኢለ። እሱ ኸዓ እንታይ ኢሎሞስ? ጥረምረ። ኣብቲ ግን ጮማ ኣሎ ብሩኻት፣ ኖ? ጽቡቕ ክትረአ፣ ገለ ክትረአስ ጮማታት ኣሎ፣ ኖ? ግን ንዕኡ ክበልዕዎ ይደለዩ። ሕሩም እዩ ንዕኦም። ናይ ኣምላኾም ኣይኮነን። በርከ ንኣምላኾምስ ይፈልጥዎ እዮም። ካብኣ እንተበሊዖም ንዕኦም እንታይ እያ? ሓይጣት እያ፣ ሓቂ። ሕጂ ንዓና ግን እንታይ ቀርበልና ኢሎም? ባልዶንጓ ድያ ትብላ? ኢየሱስ ክርስቶስ ጎይታ እዩ። ደሓን ጥረምረ፣ ባልዶንጓ ዋላ ንበሉ። ኢየሱስ ክርስቶስ ጎይታ እዩ። ንኽንድዚ መዓልቲ ሃበና ኢሎም። ክብሪ ንኣምላኽ ይኹን። ኣብኡስ እንታይ ንዐአን እንዳበልዑሲ፣ ብሩኻት ሓዝዋ። ንመዓልቲ ክንደይ ጥረ እዮም ዝበልዑ ነይሮም? ሒዝኩም ኣለኹም? ክብሪ ንኣምላኽ ይኹን። ኣብዚኣ ግን እንታይ እያ ትብል ዘላ መሲልኩም? ሓለፋ እንታይ ገበሮም እያ ትብል ዘላ? 17 እስኪ ድገማ። 17 ፍረ ድገማ። ኣምላኽ ከኣ ነዞም ኣርባዕተ መንእሰያት እዚኦም ፍልጠት ብኹሉ መጽሓፍትን ጥበብን ከኣ ምስትውዓል ሃቦም። ዳንኤል ድማ ኩሉ ራእይታትን ሕልምታትን የስተብህል ነበረ። ኢየሱስ ክርስቶስ ጎይታ እዩ። ኣምላኽናሲ ልዕሊ ኩሉ እዩ ብርሃን። እንታይ ገይርዎ? ፍልጠትን ምስትውዓልን ንዳንኤል ከ ኩሉ ክፈትሕ ሕልሚታትን ራእይታትን እንታይ ገበሮ ይብለና? ሃቦ ይብለና። ሕጂ እዎ፣ ከብድኻ ብምጉሳም ወይ ንኣምላኽካ ኢየሱስ ክርስቶስ ጎይታ እዩ። ሓደ ገጾም እንታይ ገበረ እዩ ድብል? ካብ ናይቲኦም ንላዕሊ ኣንጸባረቐ እያ ትብል። ገጹ ከንጸባርቕ ዘይደሊ ሰብ ኣሎ? ኢየሱስ ክርስቶስ ጎይታ እዩ። ዘይደሊ ሰብ ኣሎ ድዩ? የለን። እሞ ጸሊ፣ እቶ ገጽካ ከንጸባርቕ። ክትጽብቕ ትደሊ? እቶ። ክብሪ ንኣምላኽ። ሞገስ ክትረክብ ትደሊ? እቶ። ምስ መን? ንኣምላኽካ ብደንቢ ትፈልጦ ተኾንካ ኢና ንዘራረብ ዘለና። ኢየሱስ ክርስቶስ ጎይታ እዩ። ኣሕሊፉ ኣይህበካን እዩ። ኣብቲ ሓደ ከ እንታይ ድኢልዎ ኣብዚኣ? ኣብ ናቶም ንእቶ ብሩኻት፣ ኣብ ናቶም ንእቶ። ደስ ዝበለትኒሲ ንኣምላኽ ምሽ መስዋእትኻ እቲ ናይ ንጉስሲ ጣኦት ምሽ ኣሎ፣ ናይቲ ጣኦት ከዓ በፂሑ። እታ ናይ መጨረሻ ከዓ ኣብዚኣ ከዓ በፂሑ። ኢየሱስ ክርስቶስ ጎይታ እዩ። ኣብኣ ምስ በፅሑ ከዓኒ፣ እዚኦም ንዓኻ፣ እዚኦም ንዓኻ፣ እሞ እንታይ ይኹን ኢሎምሲ፣ ንዓኻ እስኻ ደኣ ኣዘዝካዮ ዶ ይሰግድ ደኣኒ ይእቶ። ኢየሱስ ክርስቶስ ጎይታ እዩ። እታ ውሳኔ ረእይዋ። ኣብ ኣይንፋኽ። ይእቶ እያ ደላ። ንሶም ከኒ ጨካናት እዮም። ጎይታ የሱስ ይባረክ። ኣምላኽ ከኣ እንታይ ኢልዋ? ዋላ ወንጌል እንታይ ኢልዋ? እቲ ንህይወቱ ዘቐበጸስ እንታይ ይገብራ እዩ? ስጋዕ ክንደይ ቀቢጽካ ኣለኻ? ፍልጠት፣ ናይ ቃል ኣምላኽ ፍልጠት ነቲ ካልእ ነገር ስጋዕ ሞት ክትቀብጽ እንታይ ትገብረካ እያ? ትገብረካ እያ። ስጋዕ ናይ መጨረሻ እንድሕር ቀቢጽካ፣ ኢየሱስ ክርስቶስ ጎይታ እዩ፣ ካብ ሓዊ ከድሕነካ እዩ። ካብ ዝባላዕ ሓዊ ከድሕነካ እዩ። እንታይ እዮም ኢሎሞ? ዋ፣ ግደፉ ኢልዎም እኮ እቲ ንጉስ፣ ግደፉ ምሽ ኢልዎም፣ ስገዱ፣ ምስጋድ ተሸኩ። ኖ፣ ተድሓነ ድሓነና፣ ተዘይድሓነ ንሱ እሙን ኮይኑ ይነብር። ፍርዲ በየን ድዩ ጀሚሩ መሲልኩም? እቶም ዝድርብዩ ምሽ ነይሮም፣ ዝድርብይዎም ናብቲ ሓዊ። መጀመርታ እቶም ዝደርበዩ እቲ ሃፈጽታ ጥራይ በሊዕዎም። ኢየሱስ ክርስቶስ ጎይታ እዩ። ሕጂ ነገስታት ኮፍ ክብሉ እንድሕር ኮይኖምሲ፣ ኣብኣ እንድሕር ጽቡቅ ጌርኩም ኣንቢብኩማ፣ ናብቲ ሓዊ ምስ ተደርበዩሲ፣ ተኣሳሲሮም እዮም፣ ተኣሳሲሮም፣ ብኹሉ እዮም ተኣሳሲሮም ተደርብዮም። ኢየሱስ ክርስቶስ ጎይታ እዩ። ምዕይ ክትብል ኣይትኽእል ኢኻ። ኣብኡ ግን ነቡክደነጸርሲ ከመይ ገይሮም ነዱ ድዩ ኢሉ ድርኢ ነይሩ፣ ዋላ እንታይ እዩ ድርኢ ነይሩ? ኢየሱስ ክርስቶስ ጎይታ እዩ። ኮፍ ኢሉ ከሎ ግን ይርኢ። ሕጂ ነቶም ጎኑ ዘለውሲ፣ ኣነስ እንታይ ኢለሲ፣ ኣብኣ ኣንብብዋ እሞ እታ ናይ ዳንኤል ደላሲ እንታይ ኢልዎ? ኣታ ኢልዎ። እቲ ፍርዲ መን ፈሪድዎ? ግን ኩሎም ኣብቲ መስዋእቲ ስለ ዝሓበሩ ኩሎም ኢድ ኣለዎም። ኣብኣ እንታይ እያ ትብል ግን? ኣታ ኢልዎ። ንጉስ ጎይታይ፣ ዋ፣ ኣብዚ ደኣ ሰለስተ ሰብ ደይኮናን ደርቢና ኢልዎ። እወ ኢልዎ። እንታይ ኢልዎ? ሰለስተ ሰብ ደይኮናን ደርቢና። ሕጂ እታ ትእዛዝ ግን ብመን እያ መፅያ? ኣብዚኣስ ግርም ኢላት እንዳንበብኳ ከሎ። ኩላህና እቲ ፍርዲ ዝተሰማሚዕና ኢና ኣቲናዮም እያ ትኸውን ደላ ሓቂ። ግን እንታይ ኢልዎ? ኣብዚ የእቲና ምሽ ኢሎስ፣ ሓቅኻ ጎይታይ፣ ሓቅኻ፣ ሓቅኻ ጎይታይ ኢሎም። ኢየሱስ ክርስቶስ ጎይታ እዩ። እሞ እንታይ ደኣ እዮም ወዲ ኣምላኽ ዝመስል ራብዓይ ይርኢ ኣለኹ ኢሎም። ክብሪ ንኣምላኽ። ሕጂ ሓዙ እዚኣ። ንኣምላኽ እዚ ስጋዕ ክንዲ ምንታይ ፈሊጦሞ? ዋላ ኣብ ሓውስ ተኣተና እንታይ ንእቶ እዩ? እሞ ሓንቲ ንሓዝ ብሩኻት፣ ናተይ ናትኩም ፈተነ ስጋዕ ክንደይ እያ? ኣብ ሓዊ ዶ ስጋዕ ተደርቢና ዲና? ኣብ ማርሻቤዲ ተደርቢኺ ዲኺ? ተረፍ ተደይ ኮይኑሲ ጎደሎ የብልናን ኣብዛ ስዊዝ ዘለና ብሩኻት። ኣምላኽ ርድኣና። ማለት ዕሪና ክንፈልጦ ኣይንፈልጥን ኢና ኣይኮንኩን ንብል ዘለኹ። መጠን ዝፈለጥና ክብሪ ኣምላኽ ኣባና ክወርድ ምእንታን እየ ዝዛረብ ዘለኹ። መጠን ዝፈለጥካዮ እዩ ኣምላኽ ክብሪ ኣባኻ ዝገብር። ብፍላይ ድማ ሕብረት ሓቢራ ክትጽሊ ከላ፣ ከምዛ ናይ በዓል ጴጥሮስ፣ ከምዚ ናይ በዓል ዳንኤል ሓቢርካ ክትጽሊ ከለኻ ሓይሊ ኣለዎ። ንጎይታና የሱስ ክርስቶስ ምሽ ኣብቲ ክስቀለሉ ዝቐረበ ሰዓት ስኒ ኢየሱስ ክርስቶስ ጎይታ ኣብኡሲ፣ እሱ ዶ ይመውት እዩ፣ ከመይ ኢሉ ይኸውን፣ ገለመለ ኢሎምሲ ጋን ኣትይዎ። ብመንፈስ ስለ ዘይፈለጥዎ ግን እንታይ ኣብኣስ እንታይ ኢሉ ተዛሪቡ? ወኣቦይ፣ ሕጂ ሲ ግብርን ተኣምራትን ግበር ኢልዎ ሲ ኢየሱስ ክርስቶስ ጎይታ እዩ። ኣብኡ ሲ ክነንብባ ዶ እታ ጽሕፍቲ? እታ ጽሕፍቲ ክነንብባ። ኢየሱስ ክርስቶስ ጎይታ እዩ። ወንጌል ዮሃንስ ንኺድ። ወንጌል ዮሃንስ ንኺድ እሞ 12። ኣብ ፊልጶስ ከኣ ኢየሱስ ክርስቶስ ጎይታ እዩ። ጥቕሲ ኣብዚኣ ኣይጸሓፍኩዋ፣ ክብሪ ንኣምላኽ ይኹን። ግን ጎይታ የሱስ ይባረኽ። ኣብኡ እንታይ እያ ትብል ግን ደሓነ? ክብሪ ንኣምላኽ ይኹን። ኩላህና ንንብባ ንኹን ኢና። ኣብኡ እንታይ እያ ትብል? ኢየሱስ ክርስቶስ ኣቦ እንታይ ኢሉ? ሕጂ ምእንታይ ዘይኮንካስ ኢሉ። ምእንቶምሲ እንታይ ግበር ኢሉ? ንስኻ ከም ዝለኣካኒ ምእንታን ክኣምኑ እምበር ኣነስ ንምንታይ ከም ዝመጻኹስ እንታይ እዩ ይፈልጥ እዩ። ኢየሱስ ክርስቶስ ጎይታ እዩ። ብኡ ዝሰመርኩ ፍትው ወደይ ንሱ እዩ። እንደገና ድምፂ መፂ ካብኡ። ካብ ሰማይሲ ድምፂ መፂ። እቶም ካልኦት እንታይ ኢሎም እስኪ? እዚ ደኣ ነጉዲ እዩ። ነጉዲ ኢሎም። እዚ ኸኣ እቶም ካልኦት ከ ካልእ ዓይነት ድምፂ ኢሎም። እዚ ንምንታይ እዚ ሲ ምእንታኹም ኣይኮነን መፂኡ። ምእንታይ ኣይኮነን መፂኡ። ምእንታኹም። ንምንታይ? ምእንታን ፈሊጥኩም እንታይ ክትገብሩ? ክትግዝኡኒ ኢሉ። ኢየሱስ ክርስቶስ ጎይታ እዩ። ግን ልቦም ኣትሪሮም ስለ ዝነበሩ ጎይታ የሱስ ክርስቶስ እታ ሰዓት እንታይ ገይራ እዩ? ሕጂ ሰይጣን ዝድርበየሉ ሰዓት እዩ። ኢየሱስ ክርስቶስ ጎይታ እዩ። እዚ እናበሎም ግን ወላ ሓንቲ ክሰምዕዎ ኣይከኣሉን። ወላ ሓንቲ ክፈልጥዎ ኣይከኣሉን። ኢየሱስ ክርስቶስ ጎይታ እዩ። ስለዚ እንድሕር ንኣምላኽ ፈሊጥካዮ ግን ኢየሱስ ክርስቶስ ጎይታ እዩ። ኣባኻ ግብርን ተኣምራትን ክኸውን እዩ። ክብሪ ንኣምላኽ ይኹን። ቆሎሴ እስኪ ንኺድ እሞ ብኡ ጌርና ዋላ ሓሳብና ክንውድእ እሞ ጎይታ የሱስ ስሙ ይባረክ። ቆሎሴ 1 ካብ 9 እስከ 10 ደላ እምበር ብዙሕ ብዛዕባ ፍልጠት ንዛረቦ ነገር ኣሎ። ክብሪ ንኣምላኽ። እንታይ ኢልዎ? ኣብዚ ሃዋርያ ጳውሎስ ክጽሕፍ ከሎ ሲ ካብ 8 ደሓን ከንብባ እሞ ፍቕርኹም ብመንፈስ ዘፍለጠና እውን ንሱ እዩ ኢሉ። ስለዚ ንሕና ከዓኒ ካብታ ዝሰማዕናላ መዓልቲ ጀሚርና በቲ ፍልጠት ፍቓዱ ብኹሉ መንፈሳዊ ጥበብን እንታይ ኢሉ? ብኹሉ መንፈሳዊ ጥበብን ኣእምሮን መሊእኩም ምእንታኻትኩም እንታይ ይብሎም ኣሎ? ምእንታኻትኩም ጸሎትን ልማኖን ኣየቋርናን ይብል ኣሎ። ንኺድ ቁጽሪ 10፣ በቲ ሰናይ ግብሪ ዘበለ ፍረ እናፈረኹምን ብፍልጠት ኣምላኽ እናዓበኹምን ብኹሉ ንእግዚኣብሔር ባህ ከተብሉ ንዕኡ ብቑዓት ኮንኩም ክትመላለሱሲ እንታይ ንገብር ኣለና? ንጽሊ ኣለና። ኢየሱስ ክርስቶስ ጎይታ እዩ። ሕጂ ኣብዚኣ ንሓዛ ብሩኻት። በቲ ማለት ፍልጠት ጥራይ ከማንካ እኹል ኣይኮነን። ኢየሱስ ክርስቶስ ጎይታ እዩ። ድሕር ኣለካ ብሩኻት እንታይ ኣለዎ ንሓውካ ተረዳእካ? እንታይ ኣለዎ ንጽጉም ተረዳእካ? ኢየሱስ ክርስቶስ ጎይታ እዩ። ብኹሉ ነገርካ እንታይ ክትከውን ኣለካ ብሩኻት? እሙን ክትከውን ኣለካ። ሕጂ ኣነ እኮ ሓንሳ ሓንሳ ንሰብ እንታይ ኢኻ ትብሎ መሲልኩም? ከምዚ ሃብ ክትብሎ ከለኻስ ሕጊ ከይመስሎ እዩ። ንኣምላኽ ተፈሊጥካዮ ግን ምሃብ ቀሊል እዩ። መንፈሳውነት እዩ። ምሃብ መንፈሳውነት። ድሕር ንኣምላኽ ፈሊጥካዮ፣ ኣንታ ብሩኻት ካልእ እኮ ኣሚጥልካ ዘሎ ኣምላኽ። ምሽ ካብቲ ሓቂ ዘረባ፣ ሓቂ ዘረባ ምሃብ ካብ ጅባኻ ክትሕምም ማለት እዩ። በእምሮ ክትሕምም መዓት እዩ። ብፍላይ ገንዘብ ምእካብ ዝለመደ ሰብ፣ ገንዘብ ምቕማጥ ዝለመደ፣ ሎሚ 10 ክገብረን እየ፣ 15 ክገብረን እየ፣ 30 ክገብረን እየ ድበል ኣእምሮ ዝሓዘ ሰብ ክልወጥ ኢልኩም ከይትሓስቡ። ፈንጂ ተኩስካሉ ይልወጥ እዩ። ኣይልወጥን። ኣይልወጥን እዩ ናይ ብሓቂ። ንምንታይ? ሒዝዎ እዩ ኣእምሮ። ፍልጠት ተለካ ግን ዝሮ እዩ። ዝሮ ሃብ። ማለት ስጋዕ ትውዳእ ሃብ ኣይኮንኩን። ተረዲእካ እንድሕር ኮይኑ ክትህብ ቀሊል። ሕጂ ኣብቲ መንፈሳውነት ዝብለና ዘሎ ብኹሉ እንታይ ማለት እዩ? ኣምላኽ ለጋስ ወሃቢ እንድዩ። ድሕር ካብ ኣምላኽ ተማሂርካ ደኣ፣ እ? ለጋስ ጠማዕ እንድሕር ኮንካ ደኣ እንታይ ትርጉም? ለጋስ ወሃብ ተኾንካ ለጋስ ወሃቦ ትኸውን ኣለካ። ሓቂ? ሕጂ መንፈሳውነት ስለ ዝኾነ ኢና፣ እዚ እውን ፍልጠት ኣድልዩ ስለ ዝኾነ ኢና ንዛረብ ዘለና እምበር፣ ስለ ሂብካ እንዲሃብካ ኣምላኽ ክረድኣና እዩ ንኩላህና። እንታይ እዩ ዝብለና ዘሎ? ሰናይ ግብሪ ዘበለ ብኹሉ ፍረ እናፈረኹምን ብፍልጠት ኣምላኽ እናዓበኹምን ብኹሉ ንእግዚኣብሔር ባህ ክተብሉ። ንመን ባህ ክተብል? ሕጂ ንዓይ ዲኻ ባህ ክተብል ኣብዚ ንዓይ፣ ኣነ ንዓኹም ባህ ክብል ኣይኮንኩን መፂእ። መጀመርታ ህይወተይ ሴፍ ክገብር እየ መፂእ። ህይወተይ ሴፍ እንድሕር ገይረያ፣ ከምቲ ንዓኹም ዝገበረልኩም፣ ኣነ ንዓኹም ክምነ እየ። የፍቅረኒ ድዩ? ንዓኹም ከፍቅረኩም። ኢየሱስ ክርስቶስ ጎይታ። እዚኣ እያ እታ መንፈሳውነት ትብል ሽዑ። ሽዑ ጎደሎ እንድሕር ኣለኒ እንታይ ትገብር? ወይ ንስኺ ክትክእለይ ኢኺ፣ ወይ ኣነ ክትከኣልካ እየ። ነታ ብፍልጠት ሓለፋ ተብላ ፍቕሪ ክርስቶስ ከዓኒ እናዓበና፣ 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 እናዓበና እናተለወጥና ክንከይድ ኢና። ኢየሱስ ክርስቶስ ጎይታ እዩ። ስለዚ ፍልጠት ኢየሱስ ክርስቶስ ቀሊል ነገር ኣይኮነን። ጎይታ ዘመንኩም ይባርኽ። ኣሜን። ተባረኹ። ብነገር ኩሉ ብርኽ የብልኩም። ኣሜን። ምፍልጠት ከኣ ሃረር እናበልና ኢና። ኣሜን። ሃህ በል እሞ እንታይ ክገብረካ እየ ትብል ኣለና ብሩኻ? ሃህ ንበል። ኢየሱስ ክርስቶስ ጎይታ እዩ። ስለዚ ጎይታ ዘመንኩም ይባርኽ። ተባረኹ፣ ንበረኸት ኩኑ። God bless you ኩልኻትኩም።